ሎሚ 21 ሕዳር ብናይ ጋንታ ናይ ግዜ ውድድር ዝፈለመ ቀዳማይ ውድድር ብሽክለታ ዋንጫ ኣፍሪቃ ብክልቲኡ ጾታ ሃገራዊት ጋንታ ኤርትራ ተዓዊታትሉ ኣላ። ጋዜጠኛ ስፖርት ክብረኣብ ተስፋሚካኤል ተወሳኺ ጸብጻብ ኣለዎ። ኣብዚ ሸሞንተ ሃገራት ዝሳተፍኦ ዘለዋ ኣብ ደረጃ ኣፍሪቃ ብዓይነቱ ናይ መጀመርያ ዝኾነ ውድድር፣ ሃገራዊት ጋንታ ቅድድም ብሽክለታ ኤርትራ ናይ ደቂ ኣንስትዮ ንሃገራውያን ጋንታታት ኢትዮጵያን ደቡብ ኣፍሪቃን፣ ኣብ ናይ ደቂ ተባዕትዮ ድማ ንሃገራውያን ጋንታታት ሩዋንዳን ኢትዮጵያን ኣኸቲላ ተሸላሚት ወርቂ መዳልያ ክትከውን በቒዓ። እዚ ብምትሕብባር ኮንፈደሬሽን ቅድድም ብሽክለታ ኣፍሪቃን ሃገራዊ ፈደሬሽን ቅድድም ብሽክለታ ኤርትራን ዝተወደበ ውድድር፣ ጽባሕ ብናይ ውልቂ ናይ ግዜ ውድድር ክቕጽል እዩ። ተሳተፍቲ ሃገራት ዝተረኽባሉ ወግዓዊ መኽፈቲ ጽምብል ፈላሚ ውድድር ዋንጫ ቅድድም ብሽክለታ ኣፍሪቃ፣ ትማሊ 20 ሕዳር ኣብ ሰዓታት ምሸት ኣብ ሆቴል ኣስመራ ፓላስ ከም ዝተኻየደ ዝዝከር እዩ። ኣብቲ ናይ መኽፈቲ ስነ ስርዓት ንጉዕዞ 80 ዓመት ቅድድም ብሽክለታ ኤርትራ ዘብርህ ምርኢት ጸሓፊ ህግደፍ ኣቶ ኣላሚን መሓመድ ስዒድ ከፊትዎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኤርትራ ንቀዳማይ ውድድር ዋንጫ ኣፍሪቃ ምእንጋዳ ሓበን ምዃኑ ብምግላጽ፣ ቅድድም ብሽክለታ ኣፍሪቃ ንምምዕባል ብኮንፈደሬሽን ቅድድም ብሽክለታ ኣፍሪቃን ዓለማዊ ማሕበር ቅድድም ብሽክለታን ንዝካየድ ዘሎ ጻዕሪ ሞጒሱ። ቀዳማይ ውድድር ብሽክለታ ዋንጫ ኣፍሪቃ ክሳብ ሰንበት 25 ሕዳር ክቕጽል እዩ። ዝርዝር ትሕዝቶ ናይቲ ሎሚ ዝተኻየደ ውድድር ድሕሪ ዜና ኣብ ዝስዕብ ዕለታዊ መደብ ስፖርት ክቐርብ እዩ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ዋንጫ ቅድድም ብሽክለታ ኣፍሪቃ ሎሚ ረቡዕ ብናይ ጋንታ ናይ ግዜ ውድድር ፈሊሙ ኣሎ። ዝተረኽበ ውጽኢቱ ይስዕብ። ነዚ ቦኽሪ ኣህጉራዊ ውድድራት ሚኒስተራት፣ ሓለፍቲ ህግደፍ፣ ካልኦት ላዕለዎት ሓለፍትን ከምኡውን ብኣሽሓት ዝቑጸሩ ኣፍቀርቲ ናይዚ ዓውድን እዮም ኣብ ቦታ ውድድር ተረኺቦም ተዓዚቦሞ። ኣብ ናይ ሎሚ ውድድር ናይ ጋንታ ናይ ግዜ ውድድር ማለት ክሮኖሜተር እዩ ተኻይዱ። እዚ ውድድር ኣብ መስመር ጸጸራ ጻዕዳ ክርስትያን ክካየድ ከሎ፣ ፈለማ ተቐዳደምቲ ደቂ ኣንስትዮ እየን 18 ኪሎ ሜትር ንክሽፍና ውድድር ተሰሪዑለን። ኣብ ናይ ደቂ ኣንስትዮ ዝተሳተፋ ሃገራውያን ጋንታታት ኤርትራ፣ ኢትዮጵያ፣ ናይጄርያ ከምኡውን ደቡብ ኣፍሪቃን እየን። ኣብዚ ውድድር ተቐዳደምቲ ሃገራዊት ጋንታ ኤርትራ ምስ ንርኢ ኣድያም ተስፋኣለም፣ ዝናብ ፍጹም፣ ትዕግስቲ ገብረሂወት፣ ዲያና ዳዊትን እየን። ንጸወታ ኸኣ ኣብ ሰዓት 42.68 ኪሎ ሜትር እናረገጻ ብ 25 ደቂቕን 20 ካልኢትን 39 ንኡስ ካልኢትን ምዝዛም ንኤርትራ ኣብዚ ቦኽሪ ውድድር ተሸላሚት ወርቂ መዳልያ ንክትከውን መሪሕ ተራ እየን ተጻዊተን። በዚ ጻዕረን ከኣ ባንዴራ ኤርትራ ርእሲ ኩለን ተሳተፍቲ ናይዚ ውድድር ዝኾና ኣንበልቢላ። ካልኣይቲ ከኣ ከም ኤደን ረዘነ፣ ምሕረት ኣስገደ፣ ብርሃን ፍቓዱ፣ ጸጋ ገብረን ዘሰለፈት ሃገራዊት ጋንታ ኢትዮጵያ ካብ ኤርትራ 10 ካልኢት ድሒራ ንውድድራ ብ 25 ደቂቕን 28 ካልኢትን ክትዛዝሞ ከላ፣ ንማሪስካ ማቲየ፣ ሳነት ኮትሲየ፣ ሊዘል ጆርዳን፣ ዛንድሪ ሮሶው ዘሰለፈት ሃገራዊት ጋንታ ደቡብ ኣፍሪቃ ካብ ኤርትራ 20 ካልኢት፣ ካብ ኢትዮጵያ ድማ 10 ካልኢት ድሒራ ሳልሳይ ደረጃ ሒዛ ናብ ፖድየም ደይባ። ሃገራዊት ጋንታ ደቂ ኣንስትዮ ኤርትራ ብጀካ ወርቂ መዳልያ ናይ ኣህጉር ሻምፒዮንነታ ዘመስክር ፍሉይ ልብሲ እውን ተኸዲና እያ። ክቡራት ተዓዘብቲ፣ ምስ ዕዉታት ናይዚ ውድድር ዝኾና ጋንታታት ዝተኻየደ ሓጺር ቃለ መሕትት ይስዕብ። እቲ ውድድር እኮ ደሓን እዩ ነይሩ። ብጣዕሚ ጽቡቅ ከኣ ነይሩ። ምውህሃድ ምስማዕ ገለ ስለ ዝነበረና ክንዕወት ከኣ ኣብቂዕና ማለት እዩ። ከይትግረምሲ ከምቲ መጀመርታ ምዃንና ከምቲ ሳውዝ ኣፍሪቃ ንፉዓት እየን ዝበሃሉ ዝነበረሲ ዋላ ሓንቲ ብርእስና ኣየተናን፣ ንድሕሪት ገጽናስ ዋላ ሓንቲ ምትና ንቕድሜና እንተዘይኮይኑ። ያው እዚ ውድድር ብጣዕሚ ሓሪፍ እዩ፣ ደስ በሃሊ ማለት ከምዚ ምሳኹም ተሓዋዊስና ምጭዋትና ማለት እዩ ብጣዕሚ ደስ ኢሉና። ግን ማለት ትማሊ ናትና ትማሊ ኢና መጺና እና ብጣዕሚ ንእሽተይ ክብድ ኢሉና፣ ምስዚ ገና ኣየር ለይተለመድናዮ እና ብጣዕሚ ጽቡቕ እዩ ነይሩ ውጤት። ያው ደስ በሃሊ እዩ፣ ጽቡቕ እዩ ንኣና ሓጎስና። እወ ክንምኩር ኢና። ከመይ ኣሎ ኣስመራ፣ ከመይ ረኺብክዮ? ያው ደስ በሃሊ እዩ፣ ህዝቢ ደስ በሃሊ፣ ብጣዕሚ ደጋፊ ደስ በሃሊ እኒአዎ እና ብጣዕሚ ጽቡቕ ተጸብየ። ከመይ ደገፍ ረኺብክን ኣብቲ ኩሉ ውድድር? ብጣዕሚ ጽቡቕ እዩ፣ በበየ ቦታ ማለት እዩ፣ ኣብ ኩሉ ደጋፊ እኒኦ እና ደስ በሃሊ እዩ ማለት ከም ብስክሌት ብጣዕሚ ስለ ትፈትዩ ስለ ዝበሃል ከም ዘሎ ኢና ረኺብናዮ እና ደስ በሃሊ እዩ። ስዒቡ ዝቐጸለ ውድድር ከኣ ተቐዳደምቲ ደቂ ተባዕትዮ ዘካየድዎ ውድድር እዩ። ኣብዚ ውድድር ሽዱሽተ ሃገራት እየን ተሳቲፈን። ሃገራውያን ጋንታታት ቤኒን፣ ናይጄርያ፣ ግብጺ፣ ኢትዮጵያ፣ ሩዋንዳ ከምኡ ከኣ ኣአንጋዲት ናይዚ ውድድር ዝኾነት ኤርትራ። 36 ኪሎ ሜትር ንክሽፍኑ እውን እዩ ተሰሊዑሎም። ኣብዚ ውድድር ንኣሮን ደብረጽዮን፣ ሄኖክ ሙሉብርሃን፣ ሲራክ ተስፎም፣ ዳንኤል ሃብተሚካኤል ዝሓቖፈት ሃገራዊት ጋንታ ኤርትራ ንዝተመደበላ ርሕቀት ኣብ ሰዓት 51.93 ኪሎ ሜትር እናረገጸት ብዘደንቕ ፍጥነት ተዓዊታትሉ። ሃገራዊት ጋንታ ኤርትራ ንውድድራ ብ41 ደቂቕን 35 ካልኢትን 62 ንኡስ ካልኢትን ክትዕወተሉ ከላ፣ ኣብዚ መስመር እዚ ማለት ጸጸራት ጻዕዳ ክርስትያን ካብ ዘካየደቶም ናይ ግዜ ውድድር ድማ እቲ ዝበለጸ ግዜ ብምምዝጋብ ሓድሽ ክብረ ወሰን ኣጽሒፋ ኣላ። ንሳሙኤል ሙጉሻ፣ ሞይስ ሙጉሻ፣ ኤሪክ ማንዚያባዮን ዲደር ሙኒያሜዛ ዘኽተተት ሃገራዊት ጋንታ ሩዋንዳ ካብ ኤርትራ 2 ደቂቕን 45 ካልኢትን 55 ንኡስ ካልኢት ድሒራ ካልኣይቲ ብምዃን ተሸላሚት ብሩር መዳልያ ብተመስገን መብራህቱ፣ ሬድዋን ሳልሕ፣ ኢብራሂም ኣለማዮ ጥበብን ከምኡ እውን ሙሉእ ክንፈን ዝተወከለት ሃገራዊት ጋንታ ኢትዮጵያ ካብ ኤርትራ 3 ደቂቕን 24 ካልኢትን 22 ንኡስ ካልኢትን ድሒራ መበል ሳልሳይ ደረጃ ሒዛ ተሸላሚት ነሓስ መዳልያ ኮይና ኣላ። ድሕሪ ጸወታ ምስ ተቐዳደምትን ኣሰልጠንትን ዘካየድናዮ ሓጺር ቃለ መሕትት ይስዕብ። ኦኬ፣ ብመጀመርያ እንቋዕ ሓጎሰና ንሙሉእ ኣፍቃሪ ስፖርት ቅድድም ብሽክለታ ብሓፈሻ ድማ ንህዝቢ ኤርትራ ክብል ደሊ። እዚ ውድድር ናይ ሎማዓንቲ ኣዝዩ ከቢድ እዩ። ምኽንያቱ ከም ዝረኣናዮ ዳርጋ ናይ ምሸት ስለ ዝተጀመረ ንፋስ እውን ነይርዎ እዩ ማለት እዩ። ናይ ብሓቂ ሓያል ውድድር ነይሩ። እቲ ኪሎ ሜተር ክንሪኦ ከለና ኩሉ ግዜ ከም ተመሳሳሊ ንገብሮ 36 ኪሎ ሜተር ርሕቀት ነይርዎ። ተቐዳደምትና ድማ ነዚ ብግቡእ በዲሆም ብ41 35 ካልኢትን ወዲኦሞ። ናይ ብሓቂ ኣብሪ ግዜ ክብረ ወሰን እንዳሃረመ ግዜ እዩ ዝሃሪመሞ ዘሎ ማለት እዩ። ስለዚ ኣዝዩ ዝነኣድ ግዜ እዩ። እንታይ እዩ ኣብዚ ውድድር እዚ ንክትዕወቱ ዘብቅዓኩም ኣገባባት እንታይ እዩ? እወ፣ እቲ ኣገባብ እኳ ዳርጋ ካብ እቲ ትሬን ጀመርናሉ እዋን ኣትሒዝና ኣርባዕቴና ብፍሉይ ነዚ ናይ ጋንታ ታይም ትራያል ነዊሕ ተዳሊና ኣለና ማለት እዩ። ኩሉ ከከም ታሽሙና ብኣሰልጣኒ እናተዋህበና ኣሰሓሕባ ኹን ኣሰራርሓ ነይሩ ማለት እዩ። ኩልና ኣብ ቦታና ኣብ ታሽሙና ንስሕብ ነርና። እሱ ኢኻ እቲ ኣብ መወዳእታ ልክዕ እቲ ዝሰርሕናዮ ኣብ ሜዳ ስለ ዘግበርናዮ ዓዊትና። ዋንጫ ቅድድም ብሽክለታ ኣፍሪቃ 2018 ጽባሕ ሓሙስ ኣብ መስመር ጸጸራት ጻዕዳ ክርስትያን ብናይ ውልቂ ናይ ግዜ ውድድር ማለት ክሮኖሜተር ክቕጽል እዩ። እዚ ውድድር ሰዓት 8 ቅድሚ ቀትሪ እዩ ክጅምር። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።